በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዝተኸበርኩምን ዝተኸበርክምን ህዝበ እግዚአብሔር ብትዋተይ ብዘለኹሞ ዓዲ አቆን ሰዓት አቆፃፅራ ደሓን ደው ኢላትኩም ደሓን ተሓዲራትኩም ደሓን ደርፊዳትኩም ደሓን ደምሰኻትኩም እግዚአብሔር አምላክና ከም ኃጢአትና ከም በድለና ከም ክፍአትና ርኢዩ ፈሪዱ እንተየጥፍአና ብቸርነቱ ምሕረቱ ሓልዩ ኣብዚ ክንበፅሕ ንዝፈቀደልና ንልዑል እግዚአብሔር ክብሪ ምስጋና ይሁን አሜን። ዝተኸበርኩምን ዝተኸበርክንን ተኸታተልተይን አዳመፅተይን ሰማዕተይን ህዝበ እግዚአብሔር እዚ ሚድያ አባሃረገ ወይን ደስታ ዝብል ንህዝበ ክርስቲያን ቃለ እግዚአብሔር ንምብፃሕ ክብል በብግዚኡ እንዳተዳለወ ዝቀርበልኩም ነቅርቦ ክተዳምፁናን ክትከታተሉናን بسم እግዚአብሔር ንላበው። ከዚህ ታብዚ ብምቅፃል ናይ ትምህርትና ርእሲ ስንፍናን ብዝምልከት ብዘጠንጥን ትምህርቲ ኢና ክንመሃር ናይቲ ትምህርትና ካብ ስንፍና ወፂና ብትግሃትን ብፃዕርን ክንዓብን ብስጋናን ብነፍስናን ንክንዓቢ ናይ እግዚአብሔር ቃል በዚ ሚዳ ዝተሓላለፍ ምሳና ከም ትኾኑ ብምትእምማን እዩ ክትከታተሉና ደጊምና ንላወኩም። ክቡራትን ክቡራን ሰማዕትና እዚ ሚድያ ንኩሉ ንምብፃሕ ናብ ኩሉ ንምብፃሕ ናብ ኩሉ ህዝበ ክርስቲያን ንከባፃሕ እቲ ሼር ላይክ ሰብስክራይብ ኮፒ ሊንክ ንክትገብሩ ከምኡ ንላወኩም። ስለዚ ናብቲ ትምህርትና ክንኣቱ ስንፍና እንታይ እዩ? ስንፍና ካበይ ይመፅእ? ስንፍና እንታይ የስእል ክንብል ከለና ስንፍና ብዝሓለፈ እዚ ቀፃላይ ትምህርቲ እዩ። ዝሓለፈ ተማሂርና ስንፍና እንታይ እዩ ኢልና ዝረአናዮ ነበርና። ስንፍና ሓሜት የምፅእ። ሓሜት ደግሞ ሓሜት ኃጢአት እዩ። ኃጢአት የምፅእ፣ ሓሜት የምፅእ፣ ሞት የምፅእ። ኃጢአት ድኸመት የምፅእ፣ ኃጢአት ዝሙት ሓሜት ማነው ስንፍና ሓሜት ስንፍና ዝሙት የምፅእ፣ ስንፍና ክሕደት የምፅእ ኢልና እዚአተን ርኢና ነርና። እዚአተን ሰለስቲአን ሓሜት፣ ዝሙት፣ ክሕደት። ሕጂ ድማ ስንፍና ብዝብል ብዝቀፀለ ካብዚ ብዝቀፀለ ትምህርቲ ስንፍና ዝብል ደሞ ስንፍና እንታይ የምፅእ እንተኢልና ስንፍና ናይ ነፍሲ ሆነ ናይ ስጋ ጥሜት የምፅእ። ሓደ ሰብ ሰነፍ እንድሕር ኮይኑ ክበልዕ ይኽእልን። ሰነፍ እንተኮይኑ ክክደን ይኽእልን። ሰነፍ እንተኮይኑ ክሰተ ይኽእልን። ሰነፍ ሰብ ኩሉ ግዜ ደካማ እዩ።
ሰነፍ ሰብ ብስጉ ዝበልዖን ዝሰትን ዝኽደኑን እንድሕር ሲኢኑ ስንፍና ብነፍሱ እውን ካብ እግዚአብሔር ምስ እግዚአብሔር ዝነበሮ ሕብረት ምስ እግዚአብሔር ዝነበሮ ሓድነት ምስ እግዚአብሔር ዝነበሮ ርክብ የቋርጽ ካብ እግዚአብሔር ሓድነት ይብላዕ ካብ እግዚአብሔር ዝነበሮ ምቕራብ ይርሕቕ። ስለዚ ካብ እግዚአብሔር እንድሕር ተፈልዩ ካብ እግዚአብሔር እንድሕር ተርሒቑ ካብ እግዚአብሔር እንድሕር ወፂኡ እዚ ሰብ እዚ ህይወት የብሉን። ህይወት ክነብሮ ተኮይኑ ምስ እግዚአብሔር ክነብር ኣለዎ። ስለዚ ምሳሌ 10 ደናግል ክንርኢ እንኽእል ኢና። እተን 10 ደናግል ኣብ ጎይታና መድኃኒትና ኢየሱስ ክርስቶስ ዝተናገሮ ወንጌላዊ ቅዱስ ማቴዎስ መጽሓፎ ብምዕራፍ 25 ብፍቅዲ 1 ክንሪኦ ተለና መንግስተ ሰማያት 10 ቆናጃጅትን ደናግል ትመስል 10 ጽባቐ ዘለወን ወይዛዝር ጽቡቓት ደናግል ትመስል እያ። ስለዚ ዘና 10 እዚኣተን ተን 5 ዓሻታት ወይም ሰነፋት ወይም ድማ ዓሻታት እየን። እተን 5 ግን ለባማት እየን። ስለዚ እተን ለባማት ኩሉ ነገር ኣሟሊአን ሒዘን ኣለዋ። እተን ዓሻታት ወይ ሰነፋት ዝበሃላ እተን 5 ድማ መብራህቲ ሒዘን እየን፣ ቀንዲል ሒዘን እየን። ነገር ግን ዝጎደለን ኣሎ። ብስንፍናን ተዳልየን እተን 10 ደናግል መርዓዊ ናብ መርዓ ይዕደማ እሞ መርዓዊ ክቕበላ ውፃ ይበሃላ። ወፅን እቲ መርዓዊ ክቕበላ እንዳሃለዋ ከለዋ እቲ መርዓዊ ይድንጉይ። እቲ መርዓዊ ይድንጉ እሞ ይታኸሳ ይድቅሳ። ስለዚ እቲ መርዓዊ ስለ ዝደንጎየ እቲ ዝሓዝኦ መብራህቲ እቲ ቀንዲል በሪሁ ይውዳእ። ስለዚ እተን ለባማት እተን ኣስተውዓልቲ እተን ጠባባት ምስ መብራህተን ምስ ቀንዲለን ዘይቲ ኩሉን ኣሟሊአን ሒዘን ስለ ዝነበራ እተን ሰነፋት እተን ዓሻታት ድማ ተሲአን ኣብቲ ኣጋ መርዓዊ ዝመፀሉ በላ መብራህትና ጠፊእና እሞ ካብ ዘይቲ ሃባና ኢለን ይልምና። ዘይቲ ሃባና ኢለን ክልምና እንተለዋ እተን ለባማት እንታይ ኢለዋን ንዓናን ንዓኻትክንን ስለ ዘይኣኽለና ኣብቲ ዕዳጋ ከይድክን ግዝኣ ይብለን። እዚኣተን እተን ዓሹ ደናግል ናብ ዕዳጋ ይኸዳ። እንታይ ክገብራ? ዘይቲ ክገዛ ዝጎደለን ከሟላ ንዕዳጋ ይኸዳ እሞ ዕዳጋ ምስ ከዳ ታብቲ ዕዳጋ ከይተመለሳ እቲ መርዓዊ ይመጽእ። እቲ መርዓዊ ምስ መጸ እተን ተዳልየን ዝጸንሓ ኩለን ኣሟልአን ዝሓዛ ምስቲ መርዓዊ ኣትዋ። ድሓር እተን ዓያሹ ደናግል ገዚአን ካብ ዕዳጋ ይመጻ እሞ የንኳሕኩዖ ትበሪ።
ኣይፈልጠክንን በይላ ኣይፈልጠክንን ስለዚ እዘን እንታይ ምንታይ ኢና ተላዒልና ስንፍና እዩ ካብ ስንፍና ተላዓለ እቲ መርዓዊ ዝመፀሉ ሰዓት ናብ ዕዳጋ ስለ ዝኸዳ እቲ መርዓዊ ድማ ካብ ዕዳጋ ክሳዕ ዝመለሳ ኣይሕልወንን እሞ ናብቲ መርዓ ዳስ ኣተወ እቲ በሪ እውን ተዓፀወ እቲ ካንሸሎ ተዓፀወ ተቆለፈ መፅአንተ እንኳሕኳሓ መንም ኣይከፍተክንን ኣይፈልጠክንን በለን እዚ እተን ለባማት ግን ምስኡ ኣትየን ኣለዋ ምስኡ ስለ ዝኣተዋ ኣብቲ መርዓ ሕጉሳት ኮና እቲኣተን ከ እንታይ ኢለን ወፅየን ኣይንፈልጠክንን ኢሎሞን ኣይንፈልጠክንን ኢልወን መርዓዊ እቲ መርዓ መን እዩ እቲ መርዓዊ መን እዩ እታ መርዓት ከመን እያ እታ መርዓት ምስላ 10 ደናግል እዚ ምሳሌ ስለ ምጽአት ዳግም ክርስቶስን ስለ መወዳእታ ፍርዲ ዘረድእ እዩ እንተበልና በዚህ ምሳሌ ውስጥ መርዓዊ ክርስቶስ እዩ 10 ደናግል ድማ ናይ ክርስቶስ ምምጻእ እናሓለወት ዝጸንሐት ቤተክርስቲያን ዝውክላ እየን እታ ቤተክርስቲያን እቲ መርዓዊ ክርስቶስ እዩ እቲ መርዓ ናይ ክርስቶስ ምምጻእ እዩ ናይ ክርስቶስ ብፍርዲ ጊዜ ንፍርዲ ዝመጻሉ ጊዜ ብዳግም ምጽአት ዝመጻሉ ጊዜ እተን ሓሙሽተ ዓያሹን እተን ሓሙሽተ ለባማትን እታ ቤተ ክርስቲያን እተን ደናግል ድማ 10 ደናግል ድማ ናይ ቤተ ክርስቲያን ናይ ክርስቶስ ምምጻእ ትሕሉ ዝነበረት ቤተ ክርስቲያን እያ ትሕሉ ዘላ ቤተ ክርስቲያን እያ ቤተ ክርስቲያን ማለት ድማ ንሕና ምእመናን ህዝበ እግዚአብሔር ናይ እግዚአብሔር ተኸተልቲ ናይ እግዚአብሔር አመንቲ በቤተ ክርስቲያን ነበር ምእመናን ኒና ቤተ ክርስቲያን ማለት ንሕና በተስፋ ክርስቶስ ይመጽእ እዩ ክመጽእ እንከሎ እንታይ ሒዝና ንጸበዮ ብስንፍና ወይስ ብብልሃት ብንፍዕና ብትግሃት ብጾም ብጸሎት ስለዚ እተን ሰነፋት እንታይ ጎዲልወን ነሩ እንተበልና ዝጎደልን ብዙሕ ነገር ነሩ መብራህቲ ሒዘንን መብራህቲ ማለት ጾም እዩ መብራህቲ ማለት ጸሎት እዩ መብራህቲ ማለት ስግደት እዩ መብራህቲ ማለት እምነት እዩ መብራህቲ ማለት ብስርዓት ምንባር እዩ ነገር ግን ዘይቲ አይነበረንን ዘይቲ ማለት ዘይቲ ደግሞ እንታይ እዩ ዘይቲ ምጽዋት ፍቅሪ ዘይቲ ሓድነት እዩ ዘይቲ ፍቅሪ እዩ በዘይ ፍቅሪ ጾም ጸሎት ስግደት ሃይማኖት እምነት አይጠቅምን ፍቅሪ እንተይሓዙ እንትጾሙ ፍቅሪ እንተይሓዙ እንትጸለዩ ፍቅሪ እንተይሓዙ እንትመጽወቱ ፍቅሪ እንተይሓዙ እንተኣመኑ ፍቅሪ እንተይሓዙ እንትሰገዱ ምን ዋጋ የለውም ፍቅሪ ማለት ምን እዩ ፍቅሪ እግዚአብሔር እዩ እግዚአብሔር ፍቅሪ እዩ ስለዚ እዘን ሰነፋት ዚኣተን ሁሉ ነገር እንዳሃለወን
ፍቕሪ ይነበረንን ስለዚህ ፍቕሪ ክደልያ ኸይደን እቲ ናይ ፍቕሪ በዓል ዋና ግን እቲ ፍቕሪ ዝኾነ ክርስቶስ ግን ንሳትን ዕዳጋ ምስ ከዳ እሱ ኣትዩ እንደገና ፍቕሪ ማነው መብራህቲ እምነት እዩ መብራህቲ እምነት እዩ መብራህቲ ጾም እዩ እንታይ ጎዲልዎን ነሩ ጸሎትን ፍቕርን ቀሪብዎን ነሩ ጸሎትን ፍቕርን እንታይ ማለት ዘይቲ ጸሎትን ፍቕርን እዩ ጸሎትን ፍቕርን ናብ እግዚአብሔር ንሁሉ አጣሚሩ ዝሕዝ ስግደት ምጽዋት ጾም ሃይማኖት እዚያትን ሁሉ በዚህ ምድር እንሰርሖ ሁሉ እንታይ ዝሕዞ አሲሩ ዝሕዝ ምእሰር ኮይኑ ዝሕዝ ፍቕሪ እዩ ፍቕሪ መን እዩ እግዚአብሔር እንታይ እዩ ፍቕሪ ስለዚ ፍቕሪ ዘይብሉ ጸሎት ፍቕሪ ዘይብሉ ጾም ፍቕሪ ዘይብሉ ስግደት ፍቕሪ ዘይብሉ ምጽዋት ፍቕሪ ዘይብሉ ናይ ቤተክርስትያን ምግስጋስ ፍቕሪ ዘይብሉ ቅዳሴ መቅዳስ ፍቕሪ ዘይብሉ ማህሌት ምቋም ፍቕሪ ዘይብሉ መስዋዕት ምቕራብ ፍቕሪ ዘይብሉ ኩሉ ነገር ምግባር ዋጋ ዘይብሉ እዩ ስንፍና እዩ ትምህርትና እንታይ እዩ ናይ ትምህርትና ርእሲ ስንፍና ሓዲኡ ሒዝካ ሓዲኡ ዘይመሓዝ ስንፍና ናይ ነፍሲ ሆነ ናይ ስጋ ጥሜት የምጽእ ብነፍስኻ የጥሜካ ብስጋኻ የጥሜካ ምድራዊ ምግብ የስነካ ካብ እግዚአብሔርን ይፈለይካ ስንፍና ኃጢአት የስራሐካ ስንፍና ይህምየካ ስንፍና ይቅትለካ ስንፍና ናብ ዝሙት ይወስደካ ስንፍና ብዙሕ ነገር ይገብረካ በዚህ ዘመን በዘመን ኢየሱስ ክርስቶስ በአይሁዳውያን ናይ መውስቦ ባህሊ ዝነበረ መሰረት መርዓዊ ናብ ገዛ መርዓት ከይዱ ዝወስዳ እዮም በዘመን ኢየሱስ ክርስቶስ ዘመነ ስጋዊ ኣብዚ ምድሪ ክነብር ከሎ በዚህ ምድር እንዳተመላለሰ እንዳምሃረ እንከሎ ስለዚህ የአይሁዳውያን ባህሊ ናይ መውሱበ ባህሊ ነበረ ስለዚህ መሰረት መርዓዊ ናብ ገዛ መርዓት ከይዱ ዝወስዳ ነታ መርዓት ናብ እንዳቦአን አዲአን ከይዱ ታመርዓት ተመርዓው ከይዱ ነታ መርዓት ናብ እንዳቦን እንዳዲን የምጻ ናብ ገዙ የምጻ እዩ ዝነበረ ብኦ መልክዕ ክርስቶስ መርዓዊ እታ መርዓት ደግሞ ቤተ ክርስቲያን እታ መርዓት እተንም ደናግል ኮይና ብሽዑ ግዜ እውን ዓብይ ምሳሕ ግብዣ ይነብር እሱ ግዜ መርዓዊ መርዓኢ እሞ መርዓዊ ብዝመጻሉ ግዜ ናፍታ መርዓት ብዝመጻሉ ግዜ ምሳሕ ይግበር ምሳሕ ይቀርብ ምሳሕ ይዳሎ ምሳሕ ተዳልዩ ነቶም ምስ መርዓዊ ዝመጹ ነቲ መርዓዊ እውን ይቀርብ መርዓዊ ናብ ገዙ ከም ክምለስ ከሎ ይዕረክቲ መርዓዊ መርዓት እንኳ ደሓን መጻኻ ኢለን ይቀበልኦ ስለዚህ ነታ መርዓት ይዕረክታ መሓዙታ ወይም ብጾታ ይእከባሞ ተኣኪበን እቲ መርዓዊ ክመጽእ ከሎ እንኳ ደሓን መጻኻ መብራህቲ አብሪሄን ሁሉ ነገር ሒዘን ነቲ መርዓዊ እንኳ ደሓን መጻኻ ኢለን አኽቢረን ይቀበልኦ ስለዚህ እተን ሓሙሽተ ለባማት
ተቐቢሎን እየን ነቲ መርዓ ክመጽእ ከሎ እተን 5 ሰነፋት ግን ኣይተቐበሎን ንምንታይ መብራህተን ጠፊእዎን ስለ ዝነበረ ነቲ መርዓዊ መቐበሊ መብራህተን ስለ ዘይብለን ነቲ መርዓዊ ዝሕጉስ ነገር ስለ ዘይብለን እንታይ ክገብራ ኸይደን ዘይቲ ክገዝኣ ኸይደን ካብኡ እቲ መርዓዊ ኣትዩ ጸኒሕዎን ኢላ ስለዚ ብለይቲ ዝመጽእ ተኾይነ መብራህቲ ኣዳልዮም ይሕልውዎ ብለይቲ ዝመጽእ ተኾይኑ ምስ ጸልመተ ዝመጽእ ተኾይኑ ጸልሚቱ ድንብርብር ከይብል መብራህቲ ኣዳልን በቲ ግዜ ንሱ መብራህቲ ኣዳልዮም ይጸንሕዎ ነቲ መርዓዊ መብራህቲ ኣዳልዮም ክጸንሕዎ ከለዉ እቲ መርዓዊ ብዝመጽእ ግዜ መብራህቱ ተቐቢሎም ኣብሪሆም እንኳዕ ራሕን መጻኻ እንዳበሉ ይቐበልዎ ዓጅቦሞ እውን ናብታ መርዓት ዘላቶ ሓቢሮሞ ይኣትዉ ይብሉ ስለዚ ብውሽጢ ቤተ ክርስቲያን ክልተ ዓይነት ሰባት ኣለዉ ክልተ ዓይነት ሰባት ኣለዉ ሰነፋትን ንፉዓትን ንፉዓት ናይ እግዚአብሔር ሕጊ ናይ እግዚአብሔር ስርዓት ናይ እግዚአብሔር ትእዛዝ ፈጽመው ዝነብሩ ብኩሉ ነገር ድልዋን ኮይኖም ዝነብሩ እቶም በቲ ወገን ዘሎ ደሞ እቲ ሓደ ድማ ሰነፋት ዓያሹ መብራህቲ ውሽጢ ዘይቲ እዮም ንሳቶም እውን ልባማትን ሰነፋትን ዓያሹም እዮም ሰነፋት ወይም ዓያሹ ብመብራህተን ውሽጢ ዘይቲ ማለት እውን መንፈስ ቅዱስ አይነበረንን በቃ ዘይቲ አይነበረንን ናይቲ መብራህቲ እቲ መብራህቲ ብዘይቲ ስለ ዘይበርህ ዘይቲ ስለ ዘይነበረን በቃ ክርስቶስ ክመጽእ ማነው ትመርዓው ክመጽእ ተሎ ኣይተቐበሎን ስለዚ ዘይቲ መንፈስ ቅዱስ እዩ መብራህቲ ጾም ጸሎት ስግደት ሃይማኖት ፍቅሪ ክኸውን ከሎ ዘይቲ ደሞ መንፈስ ቅዱስ እዩ ንምርካብ ኣይነበረን ክርስቶስ ንምርካብ ኣይተዳለዋን ምስ ክርስቶስ ሓድነት ንምምስራት ኣይተዳለዋን ምስ ክርስቶስ ናብቲ ቤት መርዓ ከኣትዋ ኣይተዳለዋን ንምንታይ ሰኒፈን እየን ተዘናጊዐን እየን ጽባሕ ሎሚ እንዳበላ ጸኒሐን እየን ምስ ክርስቶስ ኣይጸንሐን ንክርስቶስ ተዳልየን ኩኑ ድልዋነ በቃ እና እንስኻትኩም ተዘጋጅኩም ተዳሊኩም ተሓፂብኩም ተዓጢንኩም ጽንሑ እዩ ዝበለ በዚህ ጊዜ ከምዚ እውን ኣይገራን ክርስቶስ ብሓቂ ኣይፈልጦን ብመንፈሱ እውን ዳግም ኣይተወለዳን ብመንፈስ ቅዱስን ብማይና ኣይተወለዳን ብመንፈሱ ኣይሓደረንን መንፈስ ቅዱስ ኣይሓደረንን ናይ ክርስቶስ ፍቅሪ ናይ እግዚአብሔር ፍቅሪ እውን ኣይሓደረንን ዳይዳ ሰይለን ይጓዓዛ ነረን ኣብዚ ጊዜ ንሕና ከመይ ኣለና መንፈስ ቅዱስ ኣለና ዶ ፍቅሪ ኣለና ምጽዋት ኣለና ዶ ጾም ኣለና ዶ ጸሎት ኣለና ዶ ናብ ቤተ ክርስቲያን ንኸይድ ዶ ንሰግድ ዶ እንድሕር ንሰግድ ኮይና እንድሕር ንጸውም ኮይና እንድሕር ንጸልይ ኮይና እንድሕር ንምጽውት ኮይና ፍቅሪ ኣለና ዶ መንፈስ ቅዱስ ከም ዝሓድረና ኮይና ዶ ብጻይና ብጽይትና ይዕረክትና ጎረቤትና ንፈቱ ዶ ስንፍና ጽልእ የምጽእ
ስለዚህ እዚ እንድሕር ኮይኑ ከንቱ ኢና እንመላለስ ዘለና ማለት እዩ። ሓሰውቲ ክርስቲያን በሃልቲ እየን ክርስቶስ ብሓቂ ኣይፈልጠንን ብመንፈስ እውን ዳግመይ ኣይተወለዳን ከም ሓቂ እንተኮይኑ ክርስቶስ እውን ሓሰውቲ እየን ክርስቶስ እውን ሓሰውቲ እየን ሓሰውቲ ክርስቲያን በሃልቲ እየን ክርስቲያን እየን ዝብላ ነገር ግን ናይ ክርስቲያንነት ነገር ኣይሰርሓን ሰነፋት እየን ናይ ክርስትና ነገር ከይሰርሓ ናይ ክርስቲያን የዘብለን ስራሕ ከይሰርሓ ሰነፋት ስለ ዝኾና ክርስቲያን የዘብለን እንታይ እዩ ምግባር ጾም ጸሎት ስግደት ምጽዋት ፍቅሪ ዘለኒ ኣኽለን ምባል እዩ። ስለዚ እምስ እግዚአብሔር ምዃን እዩ ንብጻይካ ንብጽይትካ ንብጻይኪ ንብጽይትኪ ነቦኻ ነቦኺ ነዴኺ ነዴኻ ንሓውካ ንጎረቤትኪ ንጎረቤትካ ንጎረቤትኩም ንጎረቤትና ንሕና ንስኻትኩም ኣነ ንስኻትኩም ኩላህና ንሕና ጎረቤትና እንታይ ኣሎ ይበልዑ ዶ ይሰትዩ ዶ ይኽደኑ ዶ ከማና ዶ ይኾኑ ኢልና ክንሓስብ ተለና ካብ ስንፍና ንወፅእ እዚ ናይ ልባማ ስራሕ ንዓሹ ግን ሕጂ ዝበልዐ በቃ ጽባሕ ኣይጠምን ዝጠምያ ይመስለን ጥሜ ዘሎ ይመስለን እንታይ ስለ ዝኾነ ሰነፍ እንታይ ስለ ዝኾነ ደካማ እንታይ ስለ ዝኾነ ጎስቋላ እንታይ ስለ ዝኾነ ናይ ስንፍና ሓሳብ ስለ ዝሓስብ ስለዚ ዓሻ ስለ ዝኾነ ዓሹ ስለ ዝኾነ ክርስቲያን በሃልቲ እየን መብራህትና ክበርህ ዝኽእል ከብርህ ዝኽእል ብመንፈስ ቅዱስ ክበርህ ዝኽእል ብመንፈስ ቅዱስ ጥራይ እዩ። በቃ መብራህትና ክበርህ ዝኽእል ገጽና ክበርህ ዝኽእል ውስጥና ክበርህ ዝኽእል ናይ ክርስቶስ ምሕደሪ ክኾን ዝኽእል እንታይ ክንኮን ተለና መንፈስ ቅዱስ ክሓድረና ተሎ ንመንፈስ ቅዱስ ምሕደሪ ክንኮን እንተኮይና ድማ ናይ ፍቅሪ ዘለና ሰባት ምዃን ኣለና ሓልዮት ዘለና ሰባት ምዃን ኣለና እቲ ሓደ ነቲ ሓደ ዝሓዝን ምዃን ኣለዎ እንድሕር ኮይኑ ናይ ሰነፋት ስራሕ ተይኮነ ናይ ብልህታት ናይ ለባማ ስራሕ ምስራሕ እዩ ዝሰርሕ ዘሎ ስለዚ መንፈስ ቅዱስ ዝሓድሮ ሰብ ካብ ኩሉ ዝነጽሐ እዩ ካብ ኩሉ ካብ ስንፍና ዝበርትዐ ካብ ስንፍና ዝረሓቐ ካብ ሓሜት ዝረሓቐ ካብ ዝሙት ዝረሓቐ ካብ ክሕደት ዝረሓቐ ደካማ ኮይኑ ካብ ምውዳቕ ዝረሓቐ ብዓቕሙ ክጽዕር ዘይጽዕር እዚ ሰነፍ እዩ ስለዚ እዚ ጥሜት ዘምጽእ እዩ ስለዚ ኣብ ልዕሊ ዓለም ብርሃን ኮይና ክንመላለስ እንኽእል ብመንፈስ ቅዱስ ዘይቲ ጥራሕ እዩ ኣብዚ ዓለም ብርሃን ኮይና ብብርሃን አብርሂና ብብርሃን ክንመላለስ እንተኮይና ብመንፈስ ቅዱስ ዘይትነት ጥራሕ እዩ መንፈስ ቅዱስ ዘይት ያገርና መንፈስ ቅዱስን አውስጥና አዋሂድና ሓድነት መስሪትና ክንከይድ ከለና እዩ ስለዚህ እዚታት ክብል
መንፈስ ቅዱስ እንድሕር ዘየሉ ግን መንፈስ ቅዱስ ምሳና እንድሕር ዘይኮይኑ ግን ዘይቲ ይብልናን ሃይማኖትና ከንቱ እዩ። ስለዚ መንፈስ ቅዱስ ክሓድረና ተኮይኑ ንሕና ክንፀሪ ኣለና። ንመንፈስ ቅዱስ ምሕደሪ ክንከውን ምዕሩይ ባይታ ክንፈጥር ኣለና። ብንስሓ ክንሕፀብ ኣለና። ስለዚ ሓደ ገዛ ሓደ ለባም ሰብ ዝሓዞ ገዛ ብጣዕሚ ፅሩይ እዩ። ኩሉ ዝመፃ ሁሉ ይብህጎ። ካሊእ ገዛ ድማ ሓደ ሰነፍ ወይ ዓሻ ሰብ ዝሓዞ ገዛ ኣሎ። እታ ሳሬት በቃ ብጣዕሚ ብድር መሊኣተላ ብዓለባ ሳሬት መሊኣተላ ትገዛ ደሮና መሊኡ ኣሎ። ኣብቲ ገዛ እንሱ ማንም ኣይብህጎን ክኣትወውን ኣይኽእልን ክፀሪ ኣለዎ። ስለዚ እዚ ገዛ እዚ ሓቂ ብሓቂ መንፈስ ቅዱስ ክሓድረኮ ተኮይኑ ናይ እግዚአብሔር ምሕደሪ ክንገብሮ ተኮይኑ ክነፅር ኣለና። ኣየናይ ገዛ ናይ ልብና ገዛ ኣየናይ ገዛ ውስጥና ክነፅር ኣለና። ውስጥና ክንምርምር ኣለና። ካብ ስንፍና ክንርሕቕ ኣለና። ካብ ዕስነት ክንርሕቕ ኣለና። ለባማት ኮይና ክንጓዓዝ ኣለና። እንታይ ስለ ዝኾነ መንፈሰና ፍትዋተይ ህዝበ እግዚአብሔር ክቡራትን ክቡራንን እዚ ኣባ ሃረጋዊን ዝብል ቻናል ቃል እግዚአብሔር ሃልዎት እግዚአብሔርን ንሰማዓሉ ንፈልጠሉ ምስ እግዚአብሔር ሓድነት ንምስረተሉ ቃል እዩ። ንዓና መሪፅኩም ትከታተሉና ዘለኹም ከም ትከታተሉና ትምህርትና እውን ከም ዝሕጉሰኩም ብዙሕ ትምህርቲ ከም ትወስዱ ዘለኹም ንግንዘብ። ነገር ግን ትምህርትና ቀጻላይ ኮይኑ ሸር ላይክ ንኩሉ ክባፃሕ ኮፒሊንግ ሰብስክራይብ ኮፒሊንግ ንክትገብሩ ንላዎ ተኸታተሉና። ስለዚ እቲ መርዓዊ ብዝመፀ ግዜ እቶም ሰነፋት ወይ ዓሹ ደናግል ብመብራህቶም ውሽጢ ዘይቲ ከም ዘየብሉ ምስ ረኣዩ ምስ ተገንዘቡ ምስ ዝተወዓሉ ብዘይ መብራህቲ ምስቲ መርዓዊ ነቲ መርዓዊ ከም ዘይቀበልዎ ምስ ዝተወዓሉ ምስ ተገንዘቡ ስለዚ ናብተን ለባማት ደናግል ከይደን ዘይቲ ንክህበአን ሓተቶ ነገር ግን እቶም ለባማት ደናግል ነተን ሰነፋት ወይ ዓሻ ነቶም ዓሹን ሰነፋትን ደናግል ምንም ዘይቲ ኣይንህበክንን በለአን ኣይንህበክንን ተይኮነስ ንዓኻትክና ንዓና ኣየኣኽለናን ስለዚ የኣኽለና ኩላና መብራህትና ጠፊኡ መርዓዊ ካብ ምቅንባል
እታም ንተኣዋጎል ከይድክን ግዛኣ ኣብ ዕዳጋ ኣለክን ከይድክን ግዛኣ በለአን ምሳትን እውን ከዳ ስለዚ እንታይ ስለዚ መኾነ ኣይን እዘን ሓሙሽተ ደናግል እዘን ጽቡቓት ሓሙሽተ ደናግል ቆናጃጅት ወይዛዝር እቲ መርዓዊ ክመጽእ ከሎ ናብ ዕዳጋ ከይደን ዘይቲ ንምምጻእ ዝኸዳ ዘይቲ ኣብ ዕዳጋ ዶ ይርከብ እዩ እንታይ ማለት እዩ እቲ ዘይቲ ነዳያን ኣብቲ መንገዲ ኣለዉ እሞ ገንዘብክን መጽወታ መጽዊትክን ዕዳግ ኣብቲ ገዚእኽን ናብ እቲ መርዓዊ ዘቕርበክን ናብቲ መርዓ ዝእትወክን ግብሪ ሒዝክን ንዕነ ኪዳ ኣብቲ ዕዳጋ እቶም ነዳያን ዘለዎ ዕዳጋ ተባህለ ኣብቶም ነዳያን እቲ ዘይቲ ዝግዛእ ኣብቶም ነዳያን ናብቲ መርዓዊ ዘቐርብ ዝርከብ ስለዚ ከምዚ ገረን ከዳ ስለዚ ተን ዓያሹ ወይም ሰነፋት ነምስቲ መርዓዊ እዚኣተዋ ቀረን ካብዚ ብጣዕሚ ኣድላይ ዝኾነ መንፈሳዊ ትምህርቲ ክንረክብ ኢና መንፈስ ቅዱስ ቀጥታ ካብ እግዚአብሔር ዘምጾ እዩ መንፈስ ቅዱስ ካብ እግዚአብሔር ዘምጽኦ ቀጥታ ካብ እግዚአብሔር ዝመጽእ እዩ መንፈስ ቅዱስ ካብ እግዚአብሔር እዩ እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ እዚ አብ መንፈስ ቅዱስ አብ ወልድ መንፈስ ቅዱስ ኢልና ንጽውዖም ናይ ግብሪ ስሞም እምበር እግዚአብሔር መንፈስ ቅዱስ ንበይኑ ኮይኑ እግዚአብሔር ወልድ ደሞ ንበይኑ ኮይኑ እግዚአብሔር አብ ንበይኑ ኮይኑ ይኮነን ተሓደ ነቲ ሓደ ዝእዝዞ ይኮነን መንፈስ ቅዱስ ግን መንፈስ ቅዱስ እንድሕር ሃዲርዎ ፍቅር ኣለዎ ትሕትና ኣሎ ሓልዮት ኣሎ ስለዚ ጽቡቕ ነገር ይሓስብ ናብ እግዚአብሔር ዘቕርቦ ሓሳብ ይሓስብ ካብ ስንፍና ይወፅእ ካብ ዕስነት ይወፅእ ዘኣምኖ ዝኽተሎ ይፈልጥ ስለዚ ንኽፈልጥ እዩ ስለዚ ጸጋን ድሕንነትን ቀጥታ ካብ እግዚአብሔር ዝመጹ እዮም ጸጋ መን ይዝቦም ጸጋ እግዚአብሔር ይዝህብ ድሕንነት መን ይድሕን እግዚአብሔር ይዘድሕን ካብ እግዚአብሔር ቀጥታ ዝመጹ እዮም ዝወሃቡ እዮም ካብ እግዚአብሔር ዝወሃቡ እዮም ዝመጹ እዮም ካብ እግዚአብሔር ይመጹ ካብ እግዚአብሔር ይወሃቡ ካብ ካልኦት ሰባት ክንልቅሖም ኣይኮናን ንምንታይ እተን ደናግል ዓያሹ ወይም ተን ሰነፋት ደናግል ነተን ለባማት ደናግል መንፈስ ቅዱስ ክልቅሓ ጸጋ ክልቅሓ ካብ ሰባት እየን ሃባና ዝበላን ስለዚ እዚ ግን መንፈስ ቅዱስ ወይም ጸጋ ድሕነት ዝወሃብ ካብ እግዚአብሔር ቀጥታ እምበር ካብ ሰብ ዝልቅሕ ኣይኮነን እዩ ዝብለና ዘሎ ካብ ሰብ ኣይኮነን ንልቅሖ ካብ መንዳ ካብ እግዚአብሔር ኢና ንረኽቦ ካብ እግዚአብሔር ክንረኽቦ ተለና ቀጥታ ካብ እግዚአብሔር ዝወሃብ እዩ ድሕነት ካብ እግዚአብሔር ዝርከብ እዩ ጸጋ ካብ እግዚአብሔር ዝወሃብ እዩ መንፈስ ቅዱስ ካብ እግዚአብሔር ቀጥታ መጽኡ ናብ ሰብ ወዲ ሰብ ዝሓድር እዩ ስለዚ ካብ ሰብ ግን ኣይወሃብን ሰብ መንፈስ ቅዱስ ክህብ ኣይኽእልን ሰብ ጸጋ ክህብ ኣይኽእልን ሰብ ድሕነት ከድሕን ኣይኽእልን እዩ ስለዚ ድሕነት ካብ እግዚአብሔር ዝወሃብ ጸጋ ካብ እግዚአብሔር ዝወሃብ መንፈስ ቅዱስ ካብ እግዚአብሔር ዝወሃብ ሁሉም ነገር እዚ ካብ እግዚአብሔር እዩ እሺ ክርስቶስ ብክርስቶስ ፍርዲ ነንሕድሕድና ነንበይንና ምቕራብ ይነብረና እዩ ብክርስቶስ ፍርዲ ነንሕድሕድና ነንባዕልና
ነንበይንና ክንቀርብ ምቕራብ ነበረና እዩ ይነብረና እዩ ነንበይንና ቀሪብና ኢና ዝፍረድ ጽቡቕ እንድሕር ሰሪሕና ናብ ጽቡቕ መንገዲ ናብ ጽቡቕ ናብቲ ሰናይ ምሕደራ ዘለዎ ናብቲ ሰናይ ናይ ለባማት ዝሓድሩሉ ለባማት ኮይኖም ኩሉም አማሊኦም ተዳልዮም ዝነብሩ ኩሉ ጊዜ ድልዋን ኮይኖም ኩኑ ድልዋን ኮይንኩም ንበሩ። ስለዚ ናብ ፈተና ከይተኣቱ ዝበለና ንሕና እውን ተዳሊና ክንነብር ኢና። ስለዚ ትምህርትና እንታይ እዩ? ስንፍና እንታይ? ስንፍና ዘይሰርሕ ስንፍና እግዚአብሔር አሎ፣ እግዚአብሔር መጋቢ፣ እግዚአብሔር ሓላዊ፣ እግዚአብሔር አድሓኒ፣ እግዚአብሔር መራሒ፣ እግዚአብሔር ወሃቢ፣ እግዚአብሔር ጸጋ፣ እግዚአብሔር ድሕነት፣ እግዚአብሔር ሁሉ ዝህብ እግዚአብሔር እዩ ኢልካ ምእማን እዩ። من سنف سبجن እግዚአብሔር አሎ ኢሉ አያምንን እግዚአብሔር ይምግብ ኢሉ አያምንን እግዚአብሔር ሰነፍ ሰብ ናይ ቆጽሊ ኮሽታ የሰንብዶ ንሰነፍ ሰብ ናይ ቆጽሊ ኮሽታ የሰንብዶ ይዝበለ ናይ ቆጽሊ ኮሽታ ጸጉር ቆጽሊ ወድቅ ተለ ኮሽ ይብልሞ እሱ የሰንብዶ ስለዚህ እዚታት እዩ በዚህ መዓልቲ በዚህ መዓልቲ ንኽፈረደልና እዩ ሉቃስ ምዕራፍ 16 ፍቅዲ 19:31 ቀይሕ ክዳን ጻዕዳ ሃርን ዝኽደን ኩሉ መዓልቲ እውን እናጋየፀ ዝሕጎስ ሃብታም ሰብኣይ ነበረ። በዚ ኣብነት ውሽጢ እውን ኢየሱስ ክርስቶስ ሃብታም ንዝኾኑ መራሕቲ አይሁድ ብጣዕሚ ዘፍርሕን ዘደንግፅን መጠንቀቅታ ይህብ። እዚ መጠንቀቅታ እውን ዝተደላደለ ናብራ እናነበሩ ብኣንጻሩ ድማ ኣብ ኣፍ በሮም ዘለው ድኻታት ዘወር ኢሎም ንዘይርኡ ንዘይምልከቱ ሁሉ ዘጠቃለለ እዩ። እንታይ ማለት እዩ? ቀይሕ ክዳን ጻዕዳ ሃሪ ዝኽደን ኩሉ መዓልቲ ድማ እናጋየፀ ዝሕጎስ ሃብታም ሰብኣይ ነበረ ይብል። እሱም ነውየ እዩ። እቲ ድኻ ተባሃለ ደሞ አልዓዛር እዩ። ኣብቲ ናይ ነውየ ቀይሕ ክዳን ነጭ ሃሪ እንዳተኸደነ በብመዓልቱ እንዳጌፀ በቃ እንዳተዋሃበ በቃ እንዳጸበቐ ዝወፀሉ ዝነበረ እቲ ነዳይ ግን ዝበልዖ ስኢኑ ዝሰትዮ ስኢኑ ዝኽደኖ ስኢኑ ቁሪ ብቁሪ ተቋራፊዱ እንዳሃለወ ኣይርአን ነበረ። በቲ ጊዜ ነውየ እንታይ እዩ ዝበለ አልዓዛር በዚያ እንዳ ስቃይ በዝሕዎ እንዳሃለወ
ኣኽላባት እዮም ዝሕብሕዎ ዝነበሩ ቁስሉ እንዳለሓሱ የራጋግእዎ የጽናንዕዎ ነይሮም። ስለዚ እዚታት እንታይ ኢሉ እቶም ብገንዘቦም ዘይፈልጥሉ ንገንዘቦም ፈሊጦም ዘይመሓድሩ ሰባት ሃብሃትም ኣይጸድቁን። ሃብታም ኣይጸድቅን ድሃ ግን ይጸድቅ ይበለን። ሃብታም ብገንዘቡ እንድሕር ፈሊጥሉ እንድሕር ንዝጠመየ ኣብልዕሉ እንድሕር ንዝዓረቀ ኸዲንሉ እንድሕር ንዝጸመ ኣርዊሉ እንድሕር ንዝደኸመ ይዕርፍሉ እዚ ካብ ጽድቂ ዝበለጸ እዩ። ነውየ ግን ከምዚ ይነበረን ንድኻ የብልዕ ነረ ንዝጠመ ኣየብልዕን ንዝጸመ የስትን ንዝዓረቀ ይኸድንን ንዝተኸመ ሆነ ኣየዕረፍን። ስለዚ በዚ ዓይነት ስለ ዝኾነ እዩ። ስለዚ ስንፍና እንታይ የምጽእ ሃፍትን የከማች ገባቲ ይገብር ንበይነይ የብል በይነይ ክበልዕ በይነይ ክሰቲ በይነይ ክረግጽ በይነይ ክኽደን በይነይ ኩሉ ነገር ንበይነይ ይኹን ዝብል እንታይ እዚ ሰነፍ። ስለዚ ስንፍና እዩ። ለማዓንቲ ተላዓልናሉ ተቐጻላይ ዘሎ ተኸታታለ እዩ እሞ ተቐጻላይ ዘሎ ካብዚ ቀጽልና ክንመሃር ኢና። ንሕጂ ግን ዝነበረና ንስኻትኩም ውን ኣዳመፅተይና ተኸታተልተይ ሰዓትኩምን ጊዜኹምን ሰዊእኹም ስለ ተኸታተልኩምን ዘዳመፅኩምን የመስግን። እግዚአብሔር ይባርከለይ፣ እግዚአብሔር ይቀድሰለይ። እዚ ሚድያ እዚ ኣባ ሃረገወይን ደስታ ዝብል ቻናል እዩ። ቃል እግዚአብሔር ናብ ኩሉ ንኽባጻሕ ሸር፣ ላይክ፣ ኮፒ ሊንክ፣ ሰብስክራይብ እትገብሩ ይላቦ። ስለዚ እግዚአብሔር ይባርኩም፣ እግዚአብሔር ይቀድስኩም፣ እግዚአብሔር ከምሳሃትኩም ይሁን።